كاب استديو زينا ايري تي في عزو سلامتنا تقبلوا زخبركم تعزبتنا كما يتمسيوم ساعات شعات تاخيدو نلومي اسران حدا ميازيا استدالو زيناتات وشتها غن وصان حيزنا لكم قريبنا لنا نمكتتالكم بخبر زعدم استيفانوس غرمايه بغندي ارست زينا فيلم اب عسب تصادف من اسياتن دق انستيون اب حرشان معباي وعلى تقانيعهم أبدا كلتاش عن إسران 4 تحسد حق ترافيك وبدلن كلو حرقاتات كم زوسخت حبيرهم أبدا من محدار كبابي آيت عبر نؤزبا مولكي حدث ديقات تنس علام رئيس روماويت كاثوليكاويت بيت كريستيان عالم باباس فرانسيس أمبل 88 عامة عرميهم بحمام عريفهم فيليبينسن أمريكان لسلسة سامنتا زغطسل حبراوي وتهدرا والممت جميرا جرمن بليونات دولار زواغو توسخ أسوار نيوكرين كسد الله مخان حبيرام زرزر زينام بدرجة هاجر هو تصادف من السياتن دك أنستيون أب حرشة ولمعت نمعزاز تجمر مدم بدفع بدرجة زوار دوبا وكيح بحري بعصر شمون تميازيا وعلى تخيدهم أبتي أب عصب استخيدن مشارخ تأكلات استصادفون زبا وعلم نعدلاتن بدهوتاتن حرشة ومدبات كمون تصادفون قربنتن من السياتن دك أنستيون أبتي مرايز قلت صحفات قريبون تزتيلون جزاو حلافي كفل حرشان مريتن زبار دوباوك أيح بحري إنجنير عمر محمود أبزس معقل أب استراتيجيكا وطن حرشا نوس وهور سدرابيتا وحرشام نوسن ربحن كاسعو نوسن ماكلاين نقداو حرشاتات أبزولو مدبات منسياتن دكانستيون زلع على تصادفون غهلوهم يسرح كمزلو قليصهم حلافي جنفر حمامات أعطو عثمان عبد القادر بوغنوم أغديمو بمحبر درجة نمنسيات أب حرشان خصاتفو زتابع سلطاناتاتن عدلاتن كمرحو كمصنحو محبار إذ حدي زبقاقس دلو زحاش مع الناس لزهلوهم بعتوب كسرح اللو أبريهم أما حدار الزبا أمبسادر محمد سعيد مانتاي أبزهابو مزاز مقال معبايا فراينتن أتوتاونتن من إسياتن دقانستيون أبي كتب هاجر زهلو الجام قليل سلازيكونا نتقبارز وتصمدبات بوهدت كسرح الزخاخيرهم أبتاقات أمي تساتفتي أمنوسان زباتات نزلو عدلات حرشان مدساس فتحت أميمهم أبي كل تشحن إسران 4 تحسد حق ترافيك بلعلي شمون تميتاويت كوجدل إنكلهم حرقاتات بشوعات تميتاويت كم زوسخة صبات بوليس ترافيك نتصر وكل إرينا يوناتان عبيو بمركع صب نزل دالو تحسطو فيلمون زومي كغرب النايوم أب كلتشن إسران 4 مسنا كلتشن إسران 3 بمنصار بدرجة هاجر تحسد حق ترافيك بالعلي شمون تميتاويت كوجدل كله حرقاتات بأسطات شوعات تميتاويت كم زوسخة حبيروم بوليس إرترا حلافي مكلخال جبن كولونيل سلومون أصفهاني إرينا بزهو حبريتا أبتعمت أملا هاجر بزقات مسلستشعن شوعات 282 حرقاتات تشكركرتي 234 سبات كم تخلو لعلي 30 شوعات 6 مليون نافاز قمت عنوت أب نبرت كم زورده بمقلاتس متن موت ب 400 كوسخ كله متن عنوت ب 10 300 كم زغدله نصيروم متعاس حق ترافيك ناكلتشن اسران 4 230 كلتن شحن 759 نيروم ناكلتشن اسران 3 144 شحن 881 حدا متعاس حق ترافيك تراي مالتي ابزي بموددار كرهولو نايكلتشن اسرا 4 8 قاميتي غوديلو زغاطما حدغات تشكركرت زملكت نايكلتشن اسرا 4 3 780 كلتنيو نايكلتشن اسرا 3 500 اسرا 3 فللي كلتميتن 50 شعاتن ويكا 6 قاميتو وسخو مالتي كلتشن اسرا 3 228 موت نيرو أو كلتشن إسران 4 234 وسيقو بجنزب زورد عنوات كرهه له 37.6 مليون نيرو ناي كلتشن إسران 3 عنوات 4 1.5 مليون نيرو مالتي
فللي 4.6 مليون قلة تاريو مالتي ቀንዲ ጠንቅታት ቀዳምነት ዘይመሃብ ርሕቀትካ ዘይምሕላው ብዘይ ኣገባብ ንድሕሪት ምምላስ መገድኻ ዘይመሓዝ ከምኡውን ሓደገኛ መራርሓ ከም ዘጠቓልል ዝጠቐሰ ኮሎኔል ሰሎሞን ካብ ዝተፈጸመ ሓደጋታት 96.7 ሚእታዊት ብደቂ ተባዕትዮ 3.3 ሚእታዊት ድማ ብደቂ ኣንስትዮ ምዃኑ ገሊጾም ንዕድመ ብዝምልከት ድማ ዝበዝሐ ካብቲ ሓደጋታት ኣብ ክልል ዕድመ 30 ክሳብ 44 ዓመት ብዝርከቡ ከም ተፈጸመ ብተወሳኺ ሓቢሮም ብዛዕባ ተርእዮ ገበናትን በደላትን ኣብ ዝሃቡ ሓበሬታ ድማ ብጠቕላላ ተርእዮ ገበናት ብ1.4 ሚእታዊት ክጎድል ከሎ በደላት ብኣስታት 11 ሚእታዊት ከም ዝወሰኸ ብምግላጽ ልዕሊ 71 ሚእታዊት ካብቲ ገበናት ኣብ ንብረትን ሃብትን ከም ዘጋጠመ ምዃኑ ኣብሪሆም ገለ ካብቶም ኣብዚ ዓመት ናይ 2024 ዝተፈጸሙ ገበናት ንምጥቃስ 5376 ገበናት ተፈጺሞም من نصار ناي 2023 كرر كله 1.4 ميتي قلة تاريخ لو مات ناي 2024 بدلات بتماساسالي بمدار تري كلها 10.8 ميتي ابنا 2024 وسخاري لو مالتي بميتاي تري كلها تي 71.5 اب نبرتن هابتن استفصم جبناتي مالتي ኣብ መወዳእታ ኮሎኔል ሰሎሞን ኣብቲ ዝተጠቐሰ ዓመት ጠፊኡ ዝተረኽበ ልዕሊ 13.3 ሚልዮን ናቕፋ 26,000 ገንዘብ ጅቡቲ $990 ኣሜሪካ 730 ብር ኢትዮጵያን 450 ፓውንድ እንግሊዝን ንመደበራት ፖሊስ ከም ተረከበ ብምግላጽ እዚ ብንኣሽቶን ዓበይትን ዝዝውተር ዘሎ ሰናይ ተግባር መለለይ ጭውነት ህዝቢ ኤርትራ ስለ ዝኾነ ብዝለዓለ ክኹስኮስ ተላቢዩ ኣብ ምምሕዳር ከባቢ ኣይተዓብር ንዞባ ሞልቂ ሽግድ ስተማይ ሰብን ጥሪትን ንምቅላልን መጠን ንኡስ ሞስናዊ ሕርሻ ንምትእታውን ሓዳስ ዲጋት ህነጻላም እታ ብልዑል ተሳትፎ ህዝብን ኣባላት ሓይልታት ምክልኻልን ትህነጽ ዘላን 120,000 ሜትሮ ክቦ ናይ መሓዝ ዓቕሚ ዘለዋን ዲጋ 80 ሚታዊት መስርሕ ህንፀታ ከም እተዛዘመም ነቲ ስራሕ ዝመርሕ ዘሎ ኢንጂነር ሰሎሞን ገብረ መስቀል ሓቢሮም ኣመሓዳር መምሕዳር ከባቢ ኣይተዓብር ኣቶ ተስፋ ሚካኤል ገብሩ ብወገኖም እታ ዲጋ ኣካልን መቐጸልታን ናይቲ በደረጃ ዞባ ክስራሕ ዝተመደበ ከዘንቲ ማይ ምዃና ብምሕባር ንዕዙዝ ተራ ኣባላት ሓይልታት ምክልኻል ሞጊሶም እዚ ከምዚ ኢሉ እንከሎ ኣብቲ መምሕዳር ከባቢ ዝተዋደደም ካብ መባእታ ክሳብ ካልኣይ ደረጃ ዝዘርጋሕ ዕድል ትምህርቲ ኣብ ምብራኽ ቁፅሪ ተምሃሮ ልዑል ኣስተዋፅኦ ከም ዝገበረ ተገሊጾም ኣብ 1995 ብውሕድ ቁፅሪ ናይ መባእታ ኣገልግሎት ዝጀመረት ቤት ትምህርቲ ማእከላይን ካልኣይን ደረጃ ማዕድን ደረጃ በብግዚኡ እናዓበየ ክሳብ ካልኣይ ደረጃ መብፅሑ ዝተቐሰም ሓላፊ ስነ መምህርና መምህር ሙልጌታ ኣብርሃም ን22 ዓደታት ኣገልግሎት ትብ ከም ዘላም እዚ ድማ ንመጠን ምቁራጽ ከም ዘጉደሉ ኣረዲኦም ኣብ መምሕዳር ከባቢ ኣይተዓብር ቁፅሪ ካብ መባእታ ክሳብ ካልኣይ ደረጃ ዝመሃሩ ተምሃሮም ልዕሊ 1800 ከም ዝበፅሐ ብምልካት ጽበት መምሃር ክፍልታት ንምቅላል ብህዝቢ ዝውሰድ ዘሎ ተበግሶ ደገፍ ክግበረሉ ተላቢዮም ኮርፖሬሽን ጥሪትን ዘራእትን ከም ውጽኢት ናይተን ኣብ ዝተፍላለያ ቦታታት ዝተሃንጻ ዲጋታትን ኣብ ከባቢን ዝካየድ ዘሎ ሕርሻዊ ልምዓትን ብምኽንያት በዓላት ንህዝቢ ዝገብሮ ቀረብ ፍርያት ኣብ መጻኢ ብዝለዓለ ከም ዝሰርሓሉ ገሊጾም ወኪል ኤሪና ዮናታን ዕብዮ ንዘዳለወ ጸብጻብ ኣብርሃም ዓንደማርያም ከቕርቦ እዩ ኮርፖሬሽን ጥሪትን ዘራእትን ኤርትራ ብምኽንያት በዓላት ብርትዓዊ ዋጋ ዝገብሮ ቀረብ ፍርያት ኣሕምልትን ፍረታትን ጸባን ውጽኢት ጸባን ከምኡውን ጥሪት ኣብ መጻኢ ብዝለዓለ ከም ዝስርሓሉ ገሊጹ ሓላፊ ኮርፖሬሽን ሜጀር ክብሪ ኣብ ኣብርሃም ኣብ ዝሃቦ ሓበሬታ እቲ ንህዝቢ ብሓፈሻ ንሰራሕተኛታት ትካላት መንግስቲ ድማ ብፍላይ ዝግበር ቀረብ ውጽኢት ናይተን ኣብ ዝተፈላለየ ቦታታት ዝተሃንጻ ዲጋታትን ኣብ ከባቢን ዝካየድ ዘሎ ሕርሻዊ ልምዓትን ከም ዝኾነ ብምጥቃስ ኣብ መጻኢ ጠመተን ኣብ ገጠራትን ዞባታትን ብምግባር ህዝቢ በቀረባ ዝግልገለለን ማእከላት መሸጣ ንምውዳድ ይስራሕ ከም ዘሎ ኣብሪሁ ሕጂ ዝንገብሮ ዘለና ኣበስ መራይ ክንዝርግሖ ግን መደብ ኣለና ክንዝርግሖ ካቁርብ ዝንብሎ ዘለና ካብ መሳለጥ ጀሚርካ እሞ ዝሕል መጓዓዝን ድሕርለካ ኮይኑ ዝኣክል ኣብ ኩሉ ቦታታት ክዝርግሕ ፀገም ዝበሃል ይብልካን ሕጂ ቁሩብ ምስናይኩም ዓይነት ኩነታት ካብ ኣስመራ ብዙሕ ድወፀ ይኮነን እቲ ዕብየሲ በቲ ተበጎሶ እሞ ኣብቲ ዝለዓለ ደረጃ ክበጽሕ ክሰፍሕ ንሃገር ደረጃ ዝጽልኸውን ኢና ክንርኢ ዘለና እዚ ሕጂ እቲ ንዓና ዝጎትኡና ብዙሓት ነገራት ካይተወገዱ ክንበጽሖም ኣይከኣልኒ ብግብሪ ኣይበጽሕናዮም ኣዋሃዲ መደባት መሸጣ ጥሪት መደበር ኣስመራ መንእሰይ መብራህቱ ተስፋ ጋብር ብግድኡ
ኮርፖሬሽን ጥሪትን ዘራእትን ብምኽንያት በዓል ትንሳኤ ብውሽጣዊ ዓቕሚ ዘፍረየና ባጊዕ ካብቲ ኣብ ዕዳጋ ዘሎ ዋጋ ብ60 ሚእታዊት ብምጉዳል ንሓደ በጊዕ ብሕሳብ 900 ናቕፋ ንሰራሕተኛታት ከም ዘከፋፈለ ኣፍሊጡ እቲ ዕላማ ንኹሉ ሰራሕተኛ መንግስቲ በቲ ምስ ደሞዝ ዝኸይድ ኣብቲ ብኮርፖሬሽን ደረጃ ከዓ ንዕኡ ዝኸውን ካብ ጋሽ ባርካ ቀሪቡሉ ደሎ ዝከኣል መጠን ከዓ ንኹለን ሚኒስትርታት ኣብፅሕና ኣለና ከባቢ 66 ትካላት መንግስቲ ተዓዲለን ኣለዋ ሚኒስትርታቶም ትካላት መንግስቲ ክሳብ 66 ምስና ዕዳጋ እንዳሕሪኸን እዚ ኣዝዩ ሓገዝ ይገይር ደሎ ማለት እዩ ፍልሊ ዳ ብውሕድ ናይ 1500 ፍልሊ ህልዎ ብውሕድ ናይ 1500 ፍልሊ ክህልዎ ንስ ደለ ዕዳጋ ኣብዚ 900 ኢና ንሸጥ ደለና ኣዋሃዲት መሸጣ ኣሕምልትን ፍረታትን ጸባን ውፅኢት ጸባን ወይዘሪት ራሂል እያሱ ብወገና መንግስቲ ኣቐድም ኣቢሉ ካብ ዘእተወን ዘመናዋን ናይ ጸባ ከብትን ከሰላስሎ ካብ ጸንሐ ልምዓት ኣሕምልትን ፍረታትን ሰረኽ በምህርቲ ጠስሚ ንኪሎ ብ150 ናቕፋ ጸባ ንሊትሮ ብ15 ናቕፋ ርግኦ ንኩባያ ብ10 ናቕፋ ሽጉርቲ ንኪሎ ብ3 ናቕፋ ሓምሊ ድማ ንኪሎ ብ2 ናቕፋ ብተመሳሳለ ኣገባብ ከም ተኸፋፈለ ኣነፂራ ሽጉርቲ ጸባ ርግኦ ጠስሚ ችዝ ፎርማጆ ቀሪብና ኣለና እስኪ ምስ ዕዳጋ ኣዋዲር ክፈንታይ ይመስል ሳቅ هو مس ዕዳጋ ክወዳደር ከሎ ናሕና ዳርጋ ድጎማ ዓይነት እዩ መንግስቲ ሰይ ድጎማ እዩ ዝገብሮ ዘሎ ኣሕምልቲ መፂኻ በኣሕምልቲ ክዛረብ ተወይነ ንኪሎ ካውሎ 2 ቅርሺ ንሸጦ ቁስጣ ከምኡ እዚ ዝሓለፈ ጾማት ሲ ነዛ ከተማ ሳረጋጊእና ኣለና بمكينات جيرنا زرقها جيرنا أب كل بوتا تبصح كم زخون جيرنا أب كل بوتا دما بتحلو الرجاجينا يلنا أب أبا متيخا أب كلوس بفرق واجا في اللي علوه مهرت نايتكال نمعداق عدل زرهبو تقلقلت أبزهب ورئيتو منقست أب حرشاكو قبرت صنحو وفري دروف فركهب مجمار بمتقاس أمس أزحاش مهرت تحافيسو زرقح نايت مهرتي كم سفح زلوهم صنوع أمنت قليصهم ممحدار زواجاش باركا من سمستر تمرتي بمتحبار حسرة صبتن ممهار كفلتات نمكلال بزوز دوزلو تبقسوم أبنو الزواجولج ممحدار كابي كاجرو توساخي كفلتات هنا تصالهم اتبدقف أولاد حيلتات مكل خال زعمام زول صراح نزيسان حتى أقامات زك ألسلا زخونة نبرتن كلهم زمر كوتم أكلاتن بهودتي نطفو خمزلو وكل إيرينا حبيرم عزاز نايتا أبتمدت وافيرا زلا أهادون حلافيت هاماد أبتم محدار كبابي بوغانوم أجد سنة نايت صراح ردو سلازخونة هزبن أولاد حيلتات مكل خالن نموعواتو بتوفاينتي صرحو كمزلو قليصم نبرت بوغانوم اتسراح نت أوراق نايتي أمانغو هزبن سراويتن زلو وهدت كمزخونة أرديهم نسعب زينات هاقرات واتسايز خبركم تعزبتنا نبكتتالكم دقيمنا بخبرنا عدم زينا واتسايم رئيس روماويت كاثوليكاويت بيت كريستيان عالم باباس فرانسيس لومي 21 ميازيا أمبل 88 عامت عرميهم بحمام كم زعرفهم فاتيكان أبزوت ساعتو وقعوا مجلس حبيرام زيجنتهم أرجنتيناوي زخونو باباس فرانسيس كاب مفارق زحلف ورحلكاتيت كل تشحن 25 بندرس عن بو حميمهم أب حكمنا كإلا يكم صنحوز فلاتيهم باباس فرانسيس أول مقابيت كل تشحن 10 باباس بنديكت مبل 10 بمتكا مبل كل تميتن 66 رئيس روماويت كاثوليكاويت بيت كريستيان عالم كوينوم كم استغابقو زذكريوم فيليبينسن أمريكان نسلست سامنتاز زقصل حبراوي وتهدراو لممد لومي 21 ميازيا أبجزات فيليبينس جميرا إذا اللي 14 وتهدرات ساتفو زلو لممد كلتين هاجرات أقدمن كابزا كايرو تمساسالي حبراو نتفتات اتزعابي مخانو تصبصابات يردهم أبزيك سابت شعات جنبوز زقصل لممد ميسايلاتن صار ميسايلاتن زركبو استفرالي أصوار قريبو كابزلهم أززت سراويت كلتين هاجرات حبيرهم فيليبينس نتلممن نخالوت هاجرات بقالوتا كم زي يصلو كوانتا قلصت حزباويت ريبابليك تشاينا غنا حبراوي وتهدراو نتفتات أمريكان فيليبينسن نزباوت سأتا أب حرقا زؤتو مخانو بمتكاس كتقاوم وصاني حلام اتلممن قولو بحر دوب تشاينا كريرو أبزلو اللقوان إيكاد بمهلاوم مليسو كقادو كم زكل
ዝኽእል ናይ ቀረባ ተዓዘብቲ የጠንቅቑም ኣሜሪካ ኣብ ፊሊፒንስ ንዘሎ ማዓስከራታ ከተስፍሖን ዘመናዊ ኣፅዋር ክተክልን ተሰማሚዓ ምህላዋ ዝጠቐሱ ጸብጻባት ከብሳዕቤኑ ጸጥታዊ ወጥሪ ናይቲ ከባቢ ብቐንዱ ኸኣ ናይ ባሕሪ ደቡብ ቻይና መሊሱ ክኸርር ከም ዝኽእል ይእመት እዚ ከምዚ ኢሉ እንከሎ ነቲ ሓበራዊ ልምምድ ዝቃወም ሰላማዊ ሰልፊ ኣብ ፊሊፒንስ ክካየድ ከም ዝወዓለ ካብቲ ከባቢ ዝተፈነወ ዜና ረድዩ ሃገራት ኤውሮፓ ኩናት ዩክሬን ብሰላም ንምዕራፍ ተበግሶ ይወስዳ ብዘይ ምህላውን ኣብ ዝውቀሳሉ ዘለዋ እዋን ጀርመን ቢልዮናት ዶላር ዝዋግኡ ተወሳኺ ኣፅዋር ንዩክሬን ክሰድላ ምዃና ሓቢራ እዚ ሓድሽ ደገፍ 300 ተመራሒ ሚሳኢላት ልዕሊ 100 ዘመናዊ ራዳር ልዕሊ 300 ሰብ ኣልቦ ነፈርትን ኣስታት 100,000 ተተኮስትን ከም ዘጠቃልል ሚኒስትሪ ምክልኻል ጀርመን ኣፍሊጦም እቲ ሓገዝ ኣብ ቀረባ መጻኢ ንዩክሬን ከም ዝርከብ ሚኒስተር ምክልኻል ጀርመን ቦሪስ ቪክቶሪዮስ ሓቢሩሎም ጀርመን ኣብ ውሽጢ 3 ዓመታት ንዩክሬን ብጠቕላላ ኣስታት 30 ቢልዮን ዶላር ዝግመት ወተሃደራዊ ደገፍ ከም ዝለኣኸት ጸብጻባት የረድኦም ሃገራት ኤውሮፓ ኩናት ዩክሬን ብዘተን ምዕራፍ ብኣሜሪካን ሩስያን ዝውሰድ ዘሎ ተበግሶም ክጽንበርኦ ጻውዒት ይቐርበለን እኳ እንተሎ ዛጊድ ጸማም እዝኒ ሂበኖ ኣለዋ እተን ሃገራት በአንጻሩ ንዩክሬን ዝገብርኦ ዘለዋ ደገፍ እሕይለንኦ ከም ዘለዋ እዚ ድማ ናይ ሰላም ተበግሶ ከም ዘይብለን ዘነጽር ምዃኑ ናይ ቀረባ ተዓዘብቲ ይጠቕሱም ህዝባዊት ሪፐብሊክ ቻይናን ኢንዶኔዥያን ንፈለማ እዋን ናይ ሚኒስትራት ጉዳያት ወፃእን ምክልኻልን ዝርርባ ካይደን ኣብቲ ሎሚ 21 ሚያዝያ ኣብ ከተማ ቤጂንግ ቻይና ዝተኻየደ ርክብ ክልቴን ሃገራት ኣብ ምድንፋዕ ጽላታት ምክልኻል ጸጥታን ቁጠባን ከም ዝተሓጋገዛ ኣፍሊጠን ብዘይካዚ ኣሙሓስ ዞባውን ሃገራውን ጸጥታ ብሓባር ከም ዝሰርሓ እቶም ሚኒስትራት ሓቢሮም ኣለዉ እዚ ከምዚ ኢሉ እንከሎ ህዝባዊት ሪፐብሊክ ቻይናን ኢንዶኔዥያን ንግዳዊ ማሕነቆታት ብሓባር ከም ዝቃወማ ብምጥቃስ ሳዕቤናቱ ንምግታእ ከም ዝተሓባበራ ነጺረን ቻይናን ኢንዶኔዥያን ኣብቲ ኣጋጣሚ መበል 75 ዓመት ምምስራት ዲፕሎማሲያዊ ዝምድነአን ጸንቢለን ሩስያን ዩክሬንን ብ19 ሚያዝያ ብድምር ልዕሊ 500 ምሩኻት ከም ዝተለዋወጣ ተቓሊሖም ሚኒስትር ምክልኻል ሩስያ ኣብ ዝሃቦ መግለጺ 246 ኣባላት ሰራዊቱ ነፃ ከም እተለቕቡ ክሕብር እንከሎም ሰራዊት ዩክሬን ብወገኑ ብሩስያ ተቐይዶም ዝጸንሑ 277 ኣባላቱ ከም ዝተፈትሑ ሓቢሮም እቲ መስርሕ ምልዋጥ ምሩኻት ኩናት ዩክሬን ኣብ ወርሒ ለካቲት 2020 ካብ ዝጅምር ንድሓር እቲ ዝዓበየ ምዃኑ እዩ ዝግለጽ ዘሎ ሚኒስትሪ ምክልኻል ሩስያ ከም መርኣያ ሰናይ ድሌት ብኸቢድ ዝቆሰሉ 31 ዩክሬናውያን 15 ሩስያውያንን ወተሃደራት ከም ዝተፈትሑ እውን ኣፍሊጦም እቲ ሚኒስትሪ ብተወሳኺ ሩስያውያን ምሩኻት ቅድሚ ናብ ሃገሩ ምምላሶም ኣብ ቤላሩስ ሕክምናዊ ምርመራ ይገብሩ ከም ዘለዉ ገሊጹ ፕሬዚደንት ዘለንስኪ ብወገኑ እቲ ኩናት ኣብ ዝጅምር ብጠቕላላ ልዕሊ 4500 ዩክሬናውያን ምሩኻት ናብ ሃገሮም ከም እተመልሱ ኣፍሊጦም ኩናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ እንድሓር ክልቲአን ሃገራት ልዕሊ 60 ግዜ ምልውዋጥ እስራት ከም ዘካየዳ ጸብጻባት ይሕብሩ መበል 13 ሃገራዊ ምርኢት ጸጥታ ምክልኻልን ሳይበራዊ ድሕነትን ብ19 ሚያዝያ ኣብ ከተማ ባግዳድ ኢራቅ ብወግዒ ተኸፊቶም ኣብቲ ክሳብ 22 ሚያዝያ ዝቕጽል ምርኢት ኣሜሪካ ቻይና ሩስያን ኢራንን ካብ ዝርከበን 22 ሃገራት ዝተዋጻ 155 ኩባንያታት ይሳተፋ ከም ዘለዋ ሚኒስትሪ ምክልኻል ኢራቅ ሓቢሮም እቲ ምርኢት ንሓድሽ ምህዞታትን ቴክኖሎጂታትን ዓውድታት ምክልኻልን ሳይበርን ዘላሊ ከምኡውን ተመክሮን ፍልጠትን ንምልውዋጥ ባይታ ዝፈጥር ከም ዝኾነ እቲ መግለጺ ብተወሳኺ ኣፍሊጦም ኣፈኛ ዋና ኣዛዚ ሰራዊት ኢራቅ ሰባሕ አልኑዕማን ንሮይተርስ ኣብ ዝሓቦ ሓበሬታ እቲ ምርኢት ሚኒስትሪታትን ምክልኻል ጸጥታን ሃገሩ ኣብ ኩባንያታት ካልኦት ሃገራት ንኽመሃሩ ዝሕግዝ ዕድል ምዃኑ ገሊጾም መበል 12 ሃገራዊ ምርኢት ጸጥታ ምክልኻልን ሳይበራዊ ድሕነትን ኣብ ከተማ ካራቺ ፓኪስታን ተኻይዱ መንባሩ ጸብጻባት ይሕብሮም ኣሜሪካን ደቡብ ኮርያን ኣብ ሰሙን እዚ ኣብ ከተማ ዋሽንግተን ንግዳዊ ዝርርብ ከም ዘካይዳ ሚኒስትሪ ንግዲ ደቡብ ኮርያ ኣፍሊጦም ሚኒስትራት ፋይናንስን ንግድን ደቡብ ኮርያ ምስ ወኪል ንግዲ ኣሜሪካ ጄሚሰን ግሪልን ጸሓፊ ግምጃ ስኮት ቤትሰንን ክራኸቡ ምዃኖም እቲ ሚኒስትሪ ኣብ ዘውፅኦ መግለፂ ሓቢሮም እቲ ዝርርብ ፕሬዚደንት ዶናልድ ትራምፕ ኣብ ልዕሊ ደቡብ ኮርያ ዝወሰኖ ተግባራውነቱ ተወንዚፉ ኣብ ዘሎን ናይ 25 ሚእታዊት ተወሳኺ ቀረፅ ዘተኮረ ክኸውን ከም ዝኽእል እዩ ዝግለጽ ዘሎ ጊዜያዊ ፕሬዚደንት ደቡብ ኮርያ ሃን ዳክሱም ነቲ ጉዳይ ኣመልኪቱ ኣብ ዝሃቦ መግለጺ እቲ ንግዳዊ ዝርርብ ትርጉም ዘለዎ ክኸውን ትጽቢት
كم زلو كان تأمتم قليل كخون كم زي كالقنا نتصيرهم هاجرو مس أمريكا بهدأتن عتوبنتن بمخار نغلتي وجن زرب فتحنا ممسا كل تعري كم تجبر ات بريزيدنت بتوسخان نتصيرهم زيناتات نمزام كندي أرست زين خرج مالكم أب عصب تصادفوا من أسياتن دكانستيون أب حرشان معباي وعلى تغانيعهم أب كل تشحن 24 تحسد حق ترافيك بودلن كلهم حركات كم زوسخت حبيرهم أب ممحدار كبابي آيت عبر نوزوبا مولكي حدث لغا تهنس علام رئيس روماويت كاثوليكاويت بيت كريستيان عالم باباس فرانسيس أما بالسمانين شمونتن عامت علميهم بحمام عريفهم فيليبينيسن أمريكان سلسة سامنتا زغطسل حابراوي واتهادراو الممد جميران جرمن بليونات دولار زواجو توسخا أسوار نيوكرين سد الله مخانا حبيرام حفشاو زيناتات تزازيم اللو مسترف مرباتنا نحرقكم بوغاني بروخ مشات